هاليلويا እግዚአብሔር ይመስገን ጌታ ይባረክ መዘምራን ጌታ ይባረክን ጽቡቅ ነው ያምልኮ ጊዜ ጸኒሕና እግዚአብሔር ረዲኢና አሎ ጌታ ይባረክ በመዝሙር ክንባረኮ ጸኒሕና እግዚአብሔር ሕጂ ድማ በቃል እግዚአብሔር ጌታ ከባረከናይ ኩልና ነዝቃል እዚ ክንቀባበሎ ልብና ምስና የዳውና እግዚአብሔርና ዘርጋሕና كنتصبابيو إنا أملاك مسكن آمين كلنا خنصلينا مو دويلنا خنصلينا قويتا يبارك نخبرنا إجزابير قال حدا خفلينا قال كنببيه مو بو خنصلينا أتا يعقوب كما يدا كم زتبل أتا إسرائيل سي كما يلكا يا خا مقدي كاب إجزابير حبتيا فردي كاب أملاكي حليفيو إلكا تزارب تنوسنات مدرز فترة إجزابير زلالما وأملاك كم زخونه كم زي دكمن كم زي حللن أمرو كم زي مرمرن أي تفلت اندو أي سمع كان دو إخا ندخوم حيليه نسنوف كابر تعي وسخ أقوازي دخمون يحللون أبات أحد ما سنكل كليلهم يودكو توم نجزي أبير تصبيو جنا آمين توم نجزي أبير تصبيو جنا حيلهم يحدثيلو تسفاي سخايخا تسفاي نسخايخا تسفاي نسخايخا تسفاي نسخايخا تسفاي أبزا مدري اللوني زمك حلو لبي يوديغ وفيز بلالو أبتا تبح برندا بالكو زحقو سلو نسغا مساي مهلاو كايو مهلاو كايو منالو خزي عارف منالو خد فوي زي بلي باخا منالو خزي عاقب منالو خزي كسنه باخا نسخا تسفاي تزيت نبر بزحالفه تمتربدا زي متسقره معبل كله نسخان ديخا تطابيل كايو سسمع كله دنق وينو دنق وينو نسخا تسفاي تزيت نبر بزحالفه تمتربدا زي متسقره معبل كله نسخان ديخا تطابيل كايو هاليلويا እግዚአብሔር ይመስገን ተባረክ ቆይታ معبل كله نسخا تطابيل كايو سخا تسفانا ስለዝኾንካ ተባረክ بقويتان بيسوس كريستوس ياوش نصلي لنا حجها دقق قالك خدكفتلنا نصلي تحق زحلو صادق حزبي كاتوس دقيتات كفتو كم زبل قالك نتوم زعاقور كاللوم ابخا زتمحصنو سبات كلهم እግዚአብሔር ተዳሉ ይኻ ነነብዓተይ ኣብጭል ፈኹ አኪብ ካዮ ከም ዝበለ ዳዊት بقويታ بيسوس ስም ንጽልይ ቃልካ ክፈተልና دقق هبنا أما كلنا نقص كبري أبزورينا كل قطر حوخون بقويتا بيسوس سم أمين هاليلويا أملاخي مسكن لومي حبيرنا نريو أب زفترة معرف بسران شدشتن دلو تاريخ إنا كنري أملاخي مسكن التاريخ تدما بزعبا
ሓደ ሰብኣይ ዝዛረብ ብዛዕባ ወዱና አብርሃም ማለት እዩ ኢሳቅ ካብዚ ምዕራፍ እዚ ንመሃሮ ብዙሕ ዝኾነ ትምህርታት ኣሎ ሎም ማዓንቲ ድማ ሕልፍ እናበልና ሓቢርና ክንርኢና ማለት እዩ ኣርስቲ ስብከተይ ኣጸቢቕካ ምኹዓትን በረኸቱን ዝብል ይክኸውን እግዚአብሔር ይመስገን እዛ ንነብረላ ዘለና ምድሪ ክቡር ዝኾነ ነገራ ኣብ ከርሳያ ሓቢኣቶም ዘላ እዛ ንነብረላ ዘለና ምድሪ እትናታ ክቡር ዝኾነ ነገር ኣበይ ሓቢኣቶ ደላ ኣብ ከርሳ ዝኸበረ ነገር ማለት እዩ ሰርች ብምግባር ኢኻ ከዓ ትረኽቦ ድሕሪኡ ኻ ናብ ምኹዓት ትሰግር ስለዚ መጀመርያ ድመጽ ነገር እንታይ ይተልካ ዲሊጀንትሊ ሰርች ክትገብሮ ክትክእል ኣለካ ድሕሪኡ ድመጽ ድማ ፍሒርካ ኢኻ ተውፅኦ ማለት እዩ ስለዚ ትሩ ዝኾነ ዊዝደም ወይ ጀኒውን ዝኾነ ዊዝደም የድሌካ ነዚ ክቡር ዝኾነ ነገራ እንታ ክትገብሮ ንኸተውፅኦ ማለት እዩ ፍልጠት ምኹዓትን እትጥቀመሉ ዓይነት መሳርሕን ድማ ወሳኒ እዩ ምክንያቱ ሓፂን እንተጎደመ ንብልሑ ድማ እንተዘይሰሓልካዮ ሓይልኻ እንታይ ይኸውን ኢሉ ይደክም ጥበብ ግን ንምስላጥ ይጠቅም ስለዝብል ክሰልጠካ ቀንዓካ ተኾይኑ ድማ ፍልጠት ምኹዓትን ትጥቀመሉ ዓይነት መሳርሕ ድማ ኣዝዩ ወሳኒ እዩ ኣምላኽ ይመስገን ኣብዚ ክንፈልጦ ዘለና ክቡር ነገር ከተውፅእ ኢልካ ክትሓስብ ከለኻ ምስኡ ድማ ክቡር ነገር ጥራይ ኣይኮነን ዝርከብ ምስኡ ድማ እንታይ ኣሎ ዳንጀር ኤንድ ዲፊካልቲ ዝበሃሉ ከዓ ኢንክሉድድ እዩ ኣብቲ ፕሮሰስ ከተውፅኦ ኢልካ ነቲ ክቡር ነገር ኢልካ ክትሓስብ ከለኻ ኣብ ናይ ማዕድን ድሕዳር ኢናዮ እቲ ማዕድን ጥራይ ምውፃእ ኣይኮንና ክንሓስብ ዘለና እንታይ ደኣ ምስኡ ሞት ኣሎ ዝተፈላለየ ዲፊካልቲ ኣሎ ምክንያቱ ንዕኡ ከተውፅኦ ከለኻ ፕሮሰስ ስለ ዝኾነ ኣእማን ኣሎ ብዙሕ ነገራት እውን ኣሎ ኣብ መወዳእታ ግን ብከምዚ ዓይነት ፕሮሰስ ከይድካ ነቲ ክቡር ነገራ ነቲ ከርሳ ፈቲሽካ ካብ ውሽጣ ከተውፅኦ ከለኻ ግን ዘመን ሂወትካ ዝጠቅም ነገር ኣለዎ ኣብ እግዚአብሔር ይመስገን ኣሜን ንዓና እውን ንኣመንቲ ንቅዱሳን እግዚአብሔር ዝሃበና ክቡር ዝኾነ ነገር እንታይ እዩ ቃሉ እዩ እዚ ቃል እዚ ድማ ከተውፅኦ ክትኩዕቶ ክትጥቀመሉ ከዓ እግዚአብሔር ይመስገን ናይ እግዚአብሔር ቃል ይሕብረና ኣብ ኢዮብ ቅድምና ኣብቲ ቃል ምኻደይ ኢዮብ 28 ምዕራፍ ኣዝየ ዝፈትዋ ምክንያቱ ብዙሕ ግዜ ኢዮብ ብዙሕ ምስጢራት ተዛሪቡሎ ገለገለ ናይ መጽሓፍ ቅዱስ ስኮላርስ ድማ ዳርጋ ተቀዳመይቲ መጽሓፍ እውን ይብልዋ እዮም ኢዮብ ኣብ መጽሓፍ ኢዮብ ምዕራፍ 28 እንድሕር ኢናዮ ዝነበረሉ ጂኦግራፊካዊ ኣቀማምጣ ናይ ኢዮብ ኣብቲ ናይ ዘመኑ ማለት እዩ ኣብቲ ከባቢኡ ናይ ወርቂ ቦታ ከም ዝነበረ እዩ ዝሕብር እዛ ስዋ እዩ ክጅመር ከሎ እንታይ ኢሉ ንብሩርስ መብቆሊ ነቲ ወርቂ እውን ዝፈሰሉ ቦታ ኣለዎ ኢሉ ሕጂ ብዛዕባ ብሩር ጀሚሩ ድሕራይ ናብ ወርቂ ሰጊሩ ስለዚ ዝፈሰሉ እንታይ ኣለዎ ኢሉ ቦታ ኣለዎ there is a place ማለት እዩ ድሕሪ እንታይ ኢሉ ሓፂን ካብ ምድሪ ኣስራዚ ከዓ ካብ እምኒ እዩ መኺኹ ዝወፅእ ኢሉ ኣብዚአን ክልተ ነገር ክዛረብ ይደሊ ሓፂን ካበይልዎ ካብ ምድሪ ኣስራዚ ድማ ካብ እምኒ እዩ መኺኹ ዝወፅእ ኢሉ ስለዚ እንታይ ኣብዚ ኣወዳዲሩሎ ሓፂን ክወፅእ እንከሎ ካብ ምድሪ ካብ ትላዕለዋይ ሻርፌስ ናይታ ምድሪ እዩ ዝወፅእ ስለዚ ኣብ ፋርነስ ወሲድካ መልቲ ምስ ገበርካ ሓፂን ወፀልካ ስለዚ ብዙሕ ኤፈርትስ ኣይሓተካኒ ማለት እዩ ሓፂን ኣልግብ ኣቢሉ ግን እንታይ ኢሉሎ ኣስራዚ ከዓ ካብ እምኒ እዩ መኺኹ ዝወፅእ ስለዚ እቲ ፕሮሰስ ኤሌትልቢት እዚ ብራስቶን ዝበሃል ኣሎ ኣብ ዘዳግም ምዕራፍ 8 እንድሕር ዳርኢናዮ እታ ተኣትዋ ምድሪ በዚ በረኸት እዚ ከም ዘለዋ ኣብኡ ተዛሪቡሎ ፍላይ ካብ ቨርስ 9 ታሕቲ ማለት እዩ ቀሲሉ ኣብ 7 ፍቅዲ ወሪዱ እንታይ ኢሉ ነታ መገድቲኣ ነፋር ዘበለ ይፈልጣ እንዳበለ ቀፂሉ ድሕራይታ ድገረመትኒ ኣብ 10 ፍቅዲ እንታይ ይብል ኣብ ውሽጢ ኣኻውሕ ነኳላት ይነድል ዓይኑ ድማ ኣብኡ ክቡር ዘበለ ትርኢ ኣሜን ኣብ ከምዚ ዓይነት ከውሒ ጨዲድካ ምስኣተኻ ትኻብኡ ድወፅእ ነገር እንታይ እዩ ኩሉ ግዜ ዝኾነልካ ዓይንኻ ክቡር ዘበለ ነገር ትርኢ እግዚአብሔር ይመስገን ኣሜን ኣብ መወዳእታ ተዛሪቡ ብዙሕ ተዛሪቡ ኣብ መወዳእታ ዝበሎ ግን እንታይ ኢሉ 27 ሽዑ ረኣያ እሞ ገለፃ ኢሉ ኣቂሙ እውን መርመራ ይብል እግዚአብሔር ማለት እዩ ንሰብ ድማ እንሆ ፍርሃት እግዚአብሔር ሲ ኢሉ ሽዑ ጥበብ እዩ
ካብ ክፉእ ምርሓካ ምስተው ዓሊሉ ዓጺዎ ማለት እዩ ስለዚህ ነዘን ክልተ እዚአን ድማ ኣዝየን ኣገደስቲ ከም ምዃነን ኣብቲ መወዳእታ ጽሒፍዎን ኣሎ ኣብ ዘመን አብርሃም ብዛዕባ ኢሳቅ ኢና ሎ ምክንዛረብ ኣብቲ ዘመኖም ኣብ ዘመን ናይ አብርሃም ዒላ ሰንተርና ህይወቶም ኩሉ ዓይነት ናይ መነባብሮኦም ኣበይ ዝተመርኮሰ ንሕሪልና ኣብ ዒላ ዝተመርኮሰ ለዚ ተናብሮኦም ታ ሰንተርና ህይወቶም እንታይ ኢና ንብላ ዘለና ታ ዒላ ንሓደ ምድሪ ኩዒትካ ማይ ምስ ወፀልካ ብድሕሪ ኢኻ ነቲ መነባብሮኻ ሊት ትገብር ስለዚ ነቲ ዝፈሓርካዮ ማይ ብምውፃእ ትሕጎስ ሰባት መፅኦም ክደፍንዎ ከለኻ ትጉሂ ማለት እዩ ስለዚ ክልተ ዓይነት ተቃራኒ ዝኾነ ነገር ኢኻ ኣብ ዘመን አብርሃም ትርኢ ምክንያቱ ከምዚ ኢሎም ኣቢሎሞ ዒላ ረኺቦም ደፊኮም ዝብል ብዙሕ ነገራት ስለ ትርኢ ማለት እዩ ኢሳቅ እምበኣር ብዙሕ ግዜ ኣብ መጽሓፍ ቅዱስ ኣብ ውሑዳት ፔጅ ዝተቐመጡ እሞ ግን ከዓ ብዙሕ ኳሊቲ ዝኾነ ጽቡቕ ዝኾነ ካራክተር ወይ ድማ ብልጫታት ትርእሎም ሰባት ኣለዉ ንኣብነት የዓቤጽ እንሕርኢናዮ ኣብ ኣርባዕተ መስመር እዩ ተቐሚጡ ደሎ ብዙሕ ክስታይ የብሉን ዓብ ዝኾነ ገጻት የብሉን ግና ሓደ ነገር ኢኻ ትመሃር ካብ የዓቤጽ ብጸሎቱ ታሪኹ ህይወቱ ኣመጻጽኡ እንታይ ዝገበረ ሰብኣይ ተልካ ዝለወጠ ሰብኣይ ክሳዕ ብሽሙ ድማ ከተማ ከም ዝነበረ እዩ ዝሕበር ስለዚ እዚ ሰብኣይ እዚ ድማ እዚ ኢሳቅ ንብሎ ዘለና ሰብኣይ ደስ ዝብለኒ ብዙሕ ዝኾነ ኳሊቲ ኣለዎ ብዙሕ ቦታ ኣይሰምዖን تا قدامي تدس بلني كابتن صحف كون بحريات ناتو حدا نأملاق زي سمع سبي نيرو despite كله situation ناتو نجزي أبهير انتهي تقبر سبأيو يسمع مخنياتو أبتانا عسران شدشتن نحد ملسيلنا رينايا عنتوي درأنايا بجاكاتي قدامي بزمن أبراهام زخونة تميت أبتا هاجر كالة تميت كونه يبل أبتا عسران شدشتن كجمر كله تميت اللي يجمر أب قدامي ናይ አብርሃም ግዜ ጥሜት ከም ዝነበረ ስዒቡ ድመጸ ድማ ኣብ ግዜ ኢሳቅ ድማ ዘሰይም ጥሜትካ ከም ዝመጸ ይዛረብ ስለዚ እዛ ምዕራፍ እዚኣ ናይ ቻሌንጅ ምዕራፍ ኣብታ ናይ ቻሌንጅ ግዜ ድማ በይናይ ዓይነት ዊዝደም ሰጊርዎ ኢና ዝያዳ ኣተኪርና ክንሪኦ እንታይ ይብል ኢሳቅ ድማ ብድሕሪ ደሎ ንሕሪናዮ ዘኹላ ሃገር ንዓኻን ንዘርአኻን ክበካ እሞ ኣብዛ ምድሪ እዚኣ ስደተኛ ኮንካ ተቐመጥ ኢልዎ ናብ ግብጺ ኣይትውረድ ከም ኣቦኻ ኢልዎ ስለዚ ኣብዚኣ ተቐመጥ ምስ በሎ ታ ሞዳታ ጥቅስ ሽተሪንያ ይሳቅካ ኣብ ጌራር ተቐመጥ ያ ትብል ንኹሉ ትኹነታት ሓሊፉ ዲስፓይት ኩሉ ዓይነት ቻሌንጅ እግዚአብሔር ዝበሎ እንታይ ይገብር ነበር ከም ዝሰምዕ ነበረ ሓደ ኳሊቲ ናቱ ባህሪ እዩ እቲ ኸላይ ድማ ምህለላ ወይ ድማ ጸሎት ዝፈተ he was a man of pray ጸሎት ዝፈቱ ሰብኣይ ከም ዝነበረ ሕብረናይ ሳልሳይ ድማ ደፊኖም ለይሉ ደው ዘይብል ሰብኣይ ነቲ بواجا زخعته واجا خفيلو زخعته عيلا دفينهم ليلو ديج بربر كودب زيبل مالتي حنساب دفينهم ليلو تاي دي يقبر كم ستاك دي يقبر سباي سلازي زي سلسة زي كواليتي إنا نريقلو زي جزية تميت مالت ناي تشالنج جزية كم زنبرة يحبرنا جزية أبيهرجن أبتا مدرتي أتقمت مسبولو كاب عسر تخلتن تايبل يساق دما أبتا مدرتي أزرق بتعمتي أخا مئة خعبة رخبة جزي أبيركا باروخو يبل even أبزناي challenge جزي أبير تايجبركاي يبارخكاي آمين أبسفح حجر سلزوت أخات راي كونن جزي أبير زبارخ أب كم زعينت زلنا يخونا تاتون جزي أبير تايجبركا يبارخكا حنت تدليكا سور نايتا برخت انت أتيلكا نجزي أبير مسمعي سمعي كان حد أن جزي أبير دد حريق وجويخا تأملخ زبلك أكسع زجبركا جزي أبير يمسكن تيخون أزي سب أيزي أمناي challenge جزي أمناي تميت جزي أملخ زبولو بمقبر كبارخ كله إنا نري تزجر من نجر شعوت سب أي عبي أزيوك سع عزز دما إنه وسخ خدت ريتها باقي كجبر جمير مالتي ناي challenge جزي كوي ناي تميت جزي جن جزي أبير زبولو سلز جبرت راي أزي سبزي كوسخ كعبي إن كله إنا نري أبو حدا شجر له كل جزء فلسطينيان مقعد كده سايب له مني ما يمركب كده سايب له مني مسوق أنت يالله كبز حالك خلّو كتعب خلّخا نوسخ كأخذ كيت كلّخا حدا نجر كم زلوا إذا حبر انتاي بلنا له بز فلسطينيان دما شعو فلسطينيان نتي تريت باقعين تريت أحن بزحات جزءات النبروة مسبلة فلسطينيان دما كان أولو شعو فلسطينيان نتو جزءات أبو بزمن أبو إبراهيم زقعته وكل علاتات دبيوه حمد كامل أويب naturally زخون سب أبتمن فساو عالم نعبه ناوسخه
ولا بتفيزيكال بخلو ناوسخ كيد كله أب كبابيو ناتشورال أنت يمتسي مسيلكم كن إز بهالنجر يمتسي أتبيقنا خنفلتو كنستو علو زدل النجر مالتي ولا السب كم زي لايك كعب خلو تيناتو عبيت كوسخ كلوسي أبتناتو أكلات قال نابجوب زنا زمر حو نجارات كمت كجمر كله أنت يخون كل جزء يترري حدا نجار كحز حدا نجار كتشبت قالك جبر كنق أنا قيز دلي سلزي السبع عايزي كعبي كجمر كله حدا نجار أبيه وتو خمس خنمو كابو دما كم سوقو جوا كابانا حيل كأخا كيدي لومو أبي ملك دما نيسا كابانا أزيخ حيل كأخا مو كابانا خيد بلو يساكا كابو خيدو قبل السجيرار سفرة أبو خا تقمت أي بلنا سلزي إذا challenges مسمتو مليسوغا كيد مسبولو نابل السجيرار كيدو أبتبوتا خمس خدا يدحبرنا جزوات يسحق دما تقص 10 شعته أبتلس كعاتو أبو خا أفل فالع إلى ماي رخوبو يبل دسي بالامين بحنت نجر تطو دي بالسباي حنت نجر كم زخوينات دي بالسباي سلازي كعبي كوسخ كله ابتو زوري ازمت كل نجرات ولا تتنقنقه دمبرص زي بلو سباي امين شعو كيدو مسكعاته እንደገና ድገጠሞ ቻሌንጅ እንታይ ድብል ዒላማ ይረኸቡ ምስበለ ጓሶት ጌራር ከአምስ ጓሶት ይሳቅ እዚ ማይና እዩ ኢሎም ተባአሱ ይብል ነትጥሜት ስቲል ከሎ ሰጊሩዎ ሕጂ ድማ ካልእ ዝኾነ ክብድ በለ ቻሌንጅ ከመጽዩ ክትኩዕት ከለኻ ዒላ ኢዚ ኮነን ከምዝኒ ሕጂ ኸይድካ ዶዘር ኬድካ ኩዕቶ ብሎ ይኮነን ዋጋ ይኸፍል ዋጋ ኸፊሉ ሰብኣይዚ እዩ ነዚ ዒላ ዝታይ ገብሮ ደሎ ዝኹዕቶ ደሎ ስለዚ ከምዚ ወላድ ዝጥቀምሉ መሳርሒ ከምዚ ናይ ሕጂ ዶዘር ኣይኮነን ዝጥቀምሉ መሳርሒ ታይ ነይሩ ሓደ ገለ ክሳይ ዓይነት እዮም ገይሮም ከምዚ ገይሮም ዝኹዕትዎ ስለዚ በከምዚ ዓይነት ዋጋ ዝመፀ ነገር እዩ ክደፍንሉ ፀላኢ የምስል ሽዑ እንታይ ይብል እዚ ማይና ኢሎም ተባኣሱ ምስኡ ስለ ተባኣሱ ድማ ስምቲ ዒላቲ ኤሳቅ ኣውፅኣሉ ይብል ኤሳቅ ማለት ጎነፅ ማለት ይትርጉሙ كل جزء دخيم كا حدا نجر مسوت أخا صلاة كل جزء أي حجوسني دخيم كا قعيد كا دمت أخايو برغت كل جزء أبتححزو أنت زي كستاجير كاو بتعمي يسيت أنت يدو جبره دك أومه سلزة نزو مايز نزي قعيتو مركب مسأنا حدا نجر يشعو كوين أنت كوين الحريل كا جونت قبله خلو نتعيل إلى نري بوزح جزء كوا تزاري بيلخو أباجع كل جزء كعبيان كلوا ناو السخاخ متسخ جمرة خلوا انتي خونا لنا حدا جزء تناتن غوبز بز كبلا خلوا مستنكم انزا مسلا باقي انتي ناي مخان بحر اللون ناي مغونات بحر اللون سلازي تغواسا سلدي شجار كل جزء ابجبو زيتي ايقدفني مالت كل جزء زيت نحد قالو خوينيخا نز خمسه عينت ناي غونص نجر كتسغرو تخيل بزح جزء فلاي مأمن اب كمزني شجارينا مالت وحد اب توشت او سبنا زلو زيت وحد سلازخونه نخمسه عينت تشالنج زخون بحري اي معبلنا ندلنا حدا نجر سلازخونه تراي حدا نجر سلازغاطمك تراي كابتي غوياخا كابتك زيابير نعخايلو مديبو زلو مدب نخيت غوي نخيت تحس كل جزء تريف تبل نفاس تسحب مالت مز ماكينه نفاس مسحه تريف تبل لكعخو متخون حنت نجر كيدكا منفساو نجر بتخبيلكا بنتريت غيركا خطوصك جمر كلغا اب كبابيخا نعاخا نتناتكا علاماي زيفتو نجر الله صلاي ادفرساري عليك you have to keep your mind here amen حدا نجر كنقمت يدلي حسابي انت كتحس نابتك زابير زمدبلك ختغوي خلخا انا املخ سمعيك حدا نجر كتغوي خلخا سي زطقع علكا طراي ايكونن زلو مسوق اتتححيزو زمص ادفرساري عليك نتازخو عاتكا ياماي تخغبر زدلي كدفنلكا زدلي نجر الله ابزي اجن بخمي اخات سغرا ازياتا ويزدم تليك ابزي انت تلينا كل غزي ويزدم طبب يلينا كاب እግዚአብሔር ጥበብ ለሚንካ አነዝ ነገር ታይቱ ገብሮ እትሰግሮ ስለዚህ እዚ ድማ እንታዩ ንርእሰይ ዘይቲ ግበረሉ በመባል አሜን ዘይቲ ዘይብሉ ጨጉር ጥራይ ፎረፎር ድገብር ኩሉ ግዜ ህይወት ካንታ ይኮን ትሪፍ አይኮን ታይዳ ዘይቲ ክረክብ ከሎ በዚ ነገር እዚኻ ክስታክ ትገብር ስለዚህ ደው ክትብል የብልካን don't be discouraged keep pushing አሜን ሓደ ነገር ኮይንሎ ጀሚረስ ኣብቲ መጀመርያ አሰንብድ ምሰበለካ ጸላእሲ بؤ نبؤ أيت سنبت ملاقتي كي تخون keep pushing amen كويتاي بارك we need to keep pushing دو أيتبل بدحريو دو أيبل إنسبايز انتي راجيرو كال علاقة قعته بزعبوا وانت بأسو حجون سيتنا وتسألوا يبل حجون كلا أي challenge أخوينا مالك قدام أي challenge إسق إلو حليفه
ካልኣይ ቻሌንጅ ድማ መጽይዎ እዚ ቻሌንጅ እዚ ናይ ኣብ ገለገለ ይርአ ነይረሲ እዚ ሕጂ ዘሎ ቫይረስ ካብኡ ዝገድዱን ካልኣሎ ድብል ስገለ ሰሚዐ ነይረ እዚ ሓሊፍናዮ ተኻላ የምጻልና እንድሕር ዳ ኮይኑ ግን ብኸመይ መገድ ዲል ትገብሮ ካብዚ ናይ ሕጂ ኣትሊስት ገለ ተመክሮ ሕጂ ተቀዳማይ ቻሌንጅ ኩሉ ግዜ እንታይ ይኸውን ይመስልኩም ካብኡ ትምኮር ኢኻ ተመክሮ ኢኻ ተጥሪ ሓደ ኣንቲ ቫይረስ ኣብ ውሽጥኻ ኢኻ ተጥሪ ስለዚ ዲስከሬጅ ክንከውን የብልናን ኣሜን ጸላኢና ዋላ እንተጉባዕበዐ እግዚአብሔር ይመስገን ሕና ግን ክንሰግሮ ይግባአና ብዙሓት ሰባት ነታ ቀዳመይቲ ዝኹዓቱ ዋዒላ ማይ ስለዝደበኑሎም ጠጠው ድበሉ ሰባት ማልያ ይብሎም ኣብ መጀመርያ ኣሰንብድ ስለዝበሉ ስንብድ ኢሎም ግድፍ ደበልዎ ዕዮ ምግዳፍ ኣሎ ካልእ ነገራት ኣሎ ብዙሕ ነገራት ኣሎ ዶንት ቢ ዲስከሬጅ አሜን ጎይታ ይባረክ ስለዚ ሰብኣይ እዚ ካልእ ዒላኻ ኣኳዓተ ይብለካ ሕጂውን ባእስምጽዩ ሕጂኻ ነዝኻ እንታይ ኢልዎ ጽልኢ ኢልዎ ስለዚ ትማዕበል ስቲል ደው ኣይበለን ማይ ብማይ ክትከውን ክጅምር ከለኻ መንፈስ ቅዱስ ክበዛሓልካ ከሎ ካልእ ነገር ክኸውን ክጅምር ከሎ ንዓኻ ጥራይ ደይኮነ ንብዙሓት ሰባት ምኽንያት ስለትኸውን ጸላኢ ስቂሉ ኣይጠቃዓልካኒ ነዚ እውን እንታይ ኢሉ ፀዊዕዎ ጽልኢ ኢሉ ሂብዎ ድገርመኒ ሓደ ግዜ ኣብ ቀዳማይ ሳሙኤል ምዕራፍ 10 ንሕዳ ርኢናዮ ሓንቲ ቃል ኣላ ሳኦልሲ ምስተቀብአ ቶም ደቂ ቢልያል ኩሎም ገጸ በረኸት ኣምጪኦም ቶም ካልኦት ደቂ ቢልያል በይኖም እንታይ ኢሎሞ ክላስ ሰብኣይ ዝዳ ከመይሉ እዚ ወላ ሓንቲ ይገብርኒ ኢሎሞ ታድገረመትኒ ነገር ሳኦል ድማ ከም ዘይሰምዐ ኾነ ኣብ ትግርኛና ከመይ ኣትብል ኣብቲ ናይ እንግሊዝኛ እንድሕር ኢኹማ he held his peace ያትብል እትናቱ ሰላም ዓቂብዋ ያትብል ሰላሙ ዓቂቡስ ከደ ዲስከሬጅድ ኣይኮነን እንታይ ኣይኮነን ትዛዓበየ ነገር ክነግረኩም ሕዋተይ ኩሉ ግዜ ኣብ ህይወትና ሓንቲ ነገር ይተድልየና ሰኻ እንታይ ውሽጣዊ ሰብና we need to keep our peace ሰላም እንድሕር ተዘሪጉ ማይ ክወፅእ የብሉን ካብ ተዘርገማይ ጽቡቕ ነገር ኣይወፅን ስለዚ ኣብ ከምዛ ዓይነት ጎደናታት ኩሉ ግዜ ክንገብሮ ዝግባአና ከም ኣመንቲ ከም ቤት እግዚአብሔር ሕጂውን ጠጠው ክንብል ይግባአና አሜን whatever challenge may come ንማሕበር ኣምላኽ ክመጽእ ክእል እዩ ስቲል ሕጂውን ደው ኣይበልናን አሜን that's why ሰንበት ላይቭ እናተገብረ ድቅጽል ዘሎ ጠጠው ድብል ነገር የለን ኣብ ክርስቲያኒት ናወጻ ካኻ ትኸይድ አሜን ስለዚ መስዋዕቲ አቤል ኣብ እግዚአብሔር ቅቡል ምዃኑ ምስ ረኣየ ሓው ቀንኣሉ ይድብል ካልእ ዝገበሮ ነገር የለን እግዚአብሔር ንመስዋዕቱ ስለ ዝተቀበሎ ጥራይ ካልእ ኣይኮነን ስለዚ ከምኡ ዓይነት ነገራት ክንርኢ ከለና ነታ ኣብ ቅድሜና ዘሎ መቀዳደም ጉያ ንዕኡ ንጠምት አሜን እግዚአብሔር ክረዳአና እዩ ጎይታ ይባረኽ ብድሕሪው እንታይ ኢሉ ሰብኣይ እዚ ካብኡ ድማ ገዓዘ ትብል እዚ ሰብኣይ እዚ ካብ ተቀዳማይ ካልኣይ ሳልሳይ ግን ሓደ ተመክሮ ምጽዩ እሱ ድማ እንታይ ካብኡ ገዓዘ እንታይ ማለት ይመስልኩም ካብቲ ጸላኢኻ ብቐረባ ኮይኑ ከዓጽወልካን ገለገለ ነገርካን ክሕዝ ካብ ዝኽእል ነገራት ብምልኡ እሶም ደይኮኑ ድጉዕዙ እስኻ ኢኻ ትግዕዝ አሜን አልና በሓባር ኣምላኽ ይመስገን እሶም ደይኮኑ እስኻ ኢኻ እንታይ ትኸውን ትግዕዝ ማለት ንስኻ ኢኻ ደረጃ እትውስኽ ካብኡ ድማ እንታይ ገበረ ይብለካ ገዓዘ ይብል ኩሉ ግዜ ቻሌንጅ ክበዝሕ ከሎ ሰብ ኣብ ዓይኑ ዘሎ ነገር ገዲፉ ኣብ ዓይኒ ብጻዩ ኣብ ዓይኒ ኣብ ዙርኡ ዘሎ ነገር ይዝጥምት ንሕና ግን ክንገብሮ ዝግባአና ነገር እንታይ እዩ እንድሕር ተባሂሉ ሓንቲ ነገር ሳ ድማ እንታይ ምግዓዝ ካብቲ ዘለኻዮ ኤርያ ደይብካ ምኻድ ካልእ ዓይነት ለቨል ምቕያር አሜን ኣብ ዙርያኻ ዘሎ ነገራት ንላዕሊ ገጹ ምኻድ ማለት እዩ ኣምላኽ ይመስገን ኢየሱስ ጎይታ እዩ ስለዚ ሕልፍ ምባል ንፍትወይ ምስ ረኸብክዎ ንመን ሕልፍ ምስ በልኩ ነቶም ናይ ከተማ ሓለውቲ ሕልፍ ምስ በልኩ ንፍትወይ እንታይ ገበርክዎ ረኸብክዎ ትብል ኣምላኽ ይመስገን እግዚአብሔር ይባረኽ ካብኡ ድማ ገዓዘ ብጣዕሚ የድፈትዋ እዚኣ ምክንያቱ ነፍስኻ ኣበሪኽካ ክትከይድ ዝግባአካ ቦታ እዩ ዒላኻ ኣኹዒቱ እንታይ በሎ ይብል ነቲ ቦታ ረሓቦት ድማ በሎ ይብል ትረሓቦት ማለት ብእንግሊዝኛ እንታይ ድብሎ God has made room for us እግዚአብሔር ስቲል እንታይ ኣለዎ ጎደና ኣለዎ አሜን ዝኸውን እግዚአብሔር ጎደና ኣለዎ ንዓኻ ዝበሎ እግዚአብሔር ነገር ኣለዎ እግዚአብሔር ይመስገን ጎይታ ይባረኽ ስለዚ ኣብቲ ዋይድ ዝኾነ ስፔስ እግዚአብሔር ከም ዘውፃና ፈሊጥና ክንብርኽ ክንወፅእ ይግባአና ኩሉ ግዜ ነፍሳትና እንታይና ክንገብር ዘለና ንሕና ኣይና ከነበርኽ ዝግባአና እምበር ምጸላእይና ይኮናን ክንፋጠጥ ዘለና ሓንቲ ዕላል ኣላ
حجي تذكركوا قبل بيد مصتسي اب سرح كلنا قد متوسن عمتات مالتي مس حدا حاو مالسي ان فاكت ابت منفساو عالم بوزحون كلتينا اني يكون نسو ايغوبزنا نيرنا سلازي حانتي ነገር መጽ እንታይ ብለኒ ስማ አንዶ ሳሚ ይብለኒ ቅድሚ 10 ገለመል ዓመት ማለት ሓደ ነገር እንዲ ካለ ለካደለ ይብለኒ እንታይ ጸገም የለን ይብሎ እዚናተይ ሓላፍሲ ብጣዕማ ሸጊርኒ እንታይ ላ ሸጊርካ በቃ ኣብ ከምዝእቶ ከምዝግበር ናበለሲ ካብዞም ብሙሉኦም ሳይ ዘለውሲ ተጻቢኢኒ ብፉሊ ንዓይ በቃ ዓይኑ ክሳጊ ኣውዲቅለይ ሕጅሲ ኢሉ ሓደ ነገር ኢና ክንጽል ደሊና ኢሉ እንታይ ደሊኻ እንታይ ክንጽል ደሊኻ ስለዚህ ናይቲ ዝነበረና ክልቴና ኣብ ሓንቲ ስራሕ ኢና ንሰርሕ ግን ኣብ በበይኑ ዲፓርትመንት ኢና ነርና እቲ ድገረመን ነገር ድማ እንታይ እንድሕሪልካ ክልተ ነገር ክልተ ጨናፍር ነይርዎ ትስራሕ ማለሲ ተሓደ ኣብ ባጽዕ ተሓደ ድማ ኣብ ደቀም ሓረይ ክልተ ቦታ ይነርና ስለዚህ እንታይ ኢልኒ መታን ኣነ በሰላም ክነብርሲ ክንጽልሞ ዘሕላፊናሲ ወይ ንባጽዕ ክኸይድ ወይ ድማ ንደቀም ሓረ ክኸይድ እግዚአብሔር ስብዚያስ በጸሎት ክድግፈኒ አለኹም ሳይምሽ በሐሳብ ነኹን እግዚአብሔር ይመስገን ዲስፓይት ኩሉ ቻሌንጅ we will preach the gospel ስለዚህ ንዑኡሲ ነተሐላፊዩ ማለት ኣብ ልዕልዩሲ ዝኾነ ነገር ስለዘበለ ቀጻለ ስለዝማጎቶሲ ንዑኡስ በጸሎትናስ ሳይንግበሮ ይድብል ደሎ ወይ ንባጽዕነስ ደዶ ወይ ካን ደቀም ሓረ ኣምላኽ ሰብ ተጸሎትናስ ከነቋጽሮ ይድብል ደሎ ስለዚህ ኣይተዋሕጠት ለይን ግን እቲ ማቹሪቲውን ስለዘይነበረ ሞድሓን ንጸልሞ ነዚ ሓላፍዝሲ ካብቲ ዘለዎ ቦታ ወይ ንባጽዕ ከነውርዶ ወይ ካን ደቀም ሓረ ኣነ ቁርባባ እንታይ ይርእቶ ይበዮ ካብ ንባጽዕስ ንደቀም ሓረ ሓይሽ ምክንያቱስ ደቅኻ ኣለዎ ፋሚሊ ኣለዎ ስለዚህ ፋሚሊ ኣለዎ አትሊስት ሓንቲ ሰዓት ሲ ምልስ እንዳበለ ስድሩ ክርእሲ ትጸሎት ባዕልና ኢና እንደርሶ ዘለና ካብ ንባጽዕ ነውርዶስ ንደቀም ሓረ ሓይሽ ኢልያ ማለት ምክንያቱ ካብ ደቀም ሓረስ ኣብ ሰዓት ምልስ ኢሉ ስድሩ ክርኢ ማለት እዩ ጸሊና ትጸሎት ኳይ ዝክሮን ጽቡቅ ጌርና ድሕሪ ክልተ ወርሕ ግን ንምንታይ ዛዕላ እንደዕለኩም ዘለኹ ተካብኡ ጋዓዘ ትብል ክትርዳእኩም ኢለ ድሕሪ ክልተ ወርሕ ከባቢ ሲድውለለይ ሳሚ ይብለኒ አቤት ቀይሮምኒ ይብለኒ ናበይ ቀይሮም ኻዳ እንዳ ሎጂስቲክ ጅመኒ ዝቅየር ዘሎ ትወዲ ይቅየር ዘሎ ትኽግዕዝ ዘለዎ ሰብ ይምበር ንሕና ሓላፊና ከነግዕዝ ዘሊና እንታይ ኢሉ ድገርመኒ ነገር ናበይ ዳጋ ወሲዶም ኻ ናብ እንዳ ሎጂስቲክ ቀይሮምኒ ሕጅስ ፕሊስ ክንጽልስ ደልየ ምክንያቱ ኣብ እንዳ ሎጂስቲክ ምብዓት ክስታይ እንዳባን ስለዝኾነ ከባድ ያታ ምክንያቱ አቡ ብዙሕ ነገር ስለ ዘሎ ማለት ስለዚህ አቡስ እግዚአብሔር ክረዳአኒ ምስ በለኒ ናይ ብሓቂ ደንጽኒ ክግዕዝ ዘለዎ ንሕና ደሓሰብና ንደቀም ሓረዲ ባጽዕ ከነውርዶ ደሓሰብና ካለ እቲ ዝኸውን ዘሎ ነገር ግን እግዚአብሔር ትጸሎት ክምልሶን ከሎ ንሓላፊኡ ደይኮና አግዒዙ ንዑ ያግዒዝዎ ሱ ይብራኸ ወሲዱ ሶ እቲ አጸላልያና ትንጽልዮ ዘለና ዓይነት ጸሎት ምዑሪ ክንገብሮ ጀሚርና ማለት እዩ ስለዚህ እግዚአብሔር ኣብቲ ዘለኻዮ ኣብኡ ኮይኑ እግዚአብሔር መታን ክረዳአካ ለስሙቭ ኢለ ንዓበዚ ነገር ዝንጸል ምስበልና ብድሕሪኡ ቀኒ ድሕሪ ክልተ ሰሙን ይደውለለይ ሞ ጸሎትና ተሰሚዑ ይብለኒ ጽቡቕ እሞ እንታይ ዳ ኮይኑ እቲ ሰብሲ ልክ ናብቲ ቦታ ምስ መጾም ድሕሪ ክልተ ሰሙን ከባቢ ጸዊዖም እንታይ ይብልዎ ኣብ ሰሙን ሓንቲ ግዜ እቶ ኣብቲ ምብዓት ደይኮነሲ ኣብቲ ናይ እንዳ ሎጂስቲክ ኮይኑስ ግን ክፍል መዝገብ ኮይኑስ ኣብ ሰሙን ሓንቲ ግዜ ጥራይ ክስታይ ይገብረሎም ብሙሉእ ተሕሳባት ትገላ አጽፊፉ ይህቦም ማለት እዩ ስለዚህ ካብታ ንሕና ዝደለና ጸሎት ደይኮነ እግዚአብሔር ብዝደልዮ መልክዕ ንዑኡ ሓርነት ረኺቡ ማለት እዩ ስለዚህ ኩሉ ግዜ ቻሌንጅ ክመጽእ ከሎ ናብቲ ደገኻ ናብቲ ብደገ ዝኾይኑ ዝደፍአካ ዘሎ ኣይኮንካን ትጥምት ኣብ ርእስኻ ኢኻ ኩሉ ግዜ እንተ ንፈርድ ኣይምትኾነናን ይብል ቃል ኣምላኽ ካብ ንደገ ንውሽጢ ኢኻ ንርእስኻ ተበርኾ እዚ ትካብኡ ጋዓዘ ኢልና ንሪኦ ዘለና ማለት እዩ እግዚአብሔር ይመስገን አሜን ብድሕሪኡ ካብኡ ምስ ጋዓዘ ረሓቦት ምስ ኮነሉ እዚ ሰብኣይ እዚ ታይብል ሽዑ ተጠቕሲ ካብኡ ከዓ ንብኤር ሸባዕ ደየበ ይብል ኩሉ ግዜ ክንፈልጦ ናይ ፋሚን ግዜ የብቅዕ አሜን ናይ ቻሌንጅ ግዜ የብቅዕ እግዚአብሔር ረሓቦት ይበካይ እዚኣ ኩሉ ግዜ ኣብ እሙርና ክንሕዝ ኣለና ተጨናኒቕካ ትነብረሉ ግዜ ውሑድ ግዜ ናምነት ከምዚ ንኸዶ ደለና ደይኮነ ካብዚ ናብ ርሒብ እግዚአብሔር ከውፃና እዩ እዚ እንዳሓሰብና ንሕዳ ኣብ እሙሮና ኸይድና ሓይሊ ኣይንስእኒና በቲ መከራ በቲ ዝመፀና ዘሎ ቻሌንጅ በቲ ናይ ዒላና ምድፋን ልብና ተሰናቢዱ እንታይ ክንገብር የብልና ጠጠው ክንብል የብልና we need to keep pushing አምላኽ ይመስገን አሜን ሳሙኤል
كمص انكلو بصلوت يمصي حقي هنا يمصياتو ساميኤል ግን አበዩ ተዓቂሩ አበይ ጸኒሕልካ ንድሕር ቀሲልካ ሓሲብካ ሃና ኣብ ክልተ ቦታ ድሰገረቶ ቦታ አሎት ኳሊቲ ናይ ሃና ከረዳእኩም ኢለ መጀመርያ ሺሎ ክዲብ ከላ ምክንያቱ ጳኒናን ኮም ድማ ሃናን አበበይኑ ቦታ የኔረን ኣብ ራማታ እንዲ ራማታይም ዝበሃል ቦታ የኔረን አበይ ጥራይ እንድራኸባ ኩሉ ግዜ ናብ ሺሎ ክዲብ ምድያብ ከሐስባን ከለዋ ጥራይ እንዝዲባ ስለዚህ ናብ ሺሎ ክዲባ ከለዋ ጳኒና መጽያ እንታይ ትገብራ ተባጭ ወላ ክዲብ ክትሐስብ ከላ ናብ ቤት እግዚአብሔር ክሰግድ ክትሐስብ ከላ ሓደ ዝሕዝ ነገር አሎ ናይ ጳኒና ነገር አሎ ሶ ነዚ እንታይ ገበረቶ ይብል እቲ ዓይነታ ጸላል ያዝ ነበረ በቃ ሀበንሞ አነ ከነዚ አስ በቃ ከምዝ ወልድ ከሪያ ዛ ዓይነቱ ስለዝነበረ እግዚአብሔር አይመለሶ ልክ ናይ ጳኒና ነገር ሰጊራ እንታ ጥቅሲ ንሕሪኢና ቀሲልና ብቲ ቀዳማይ መጽሐፍ ሳሙኤል ሃና ድማ ተንስአት ይብል ታምትንሳ ማለት ሺ ቼንጅድ ሄር ማይንድ ትናታ ነገር ያቀይራቱ ልክ ንዑ ተቀይሩ ናበይ ከይዳ ተቀዳማይ ሕጂ እንታይ ኮይኑሎ ንሕዳ ጎነጽልኩም ሓሊፍኩሞ ካለ አይካ አሎ ካለ ልክ ኣብቱ ቦታ ናይ ሺሎ አትያ ክትሰግድ ክትምረር ከላ ድማ ሓደ ኣብ ሱፍሩ ዝድቅስካ አገልጋለ ኻባ ጸንሕዋ ማለት እዚ ኻ እንታይ ኢልዋ ወይንኺ ካብ ኣፍክ ውጽዮ ኢልዋ ካለ አይ ዒላኻ ሰጊራ ማለት ኮሙ ይኮነን አበይ ደለኻ ይበለቶ ኮሙ ይኮነን ኢላቱ አሜን እግዚአብሔር ሩም አሉ ማን ይኻሰኸም ስለና ይበለቶ ጎይታዬ ኢላቱ እዚ ጸጋ ይሃበና አሜን እዚ ዘይት ይሃበና አሜን በሉጆ ጎይታ ይባረክ እዚ ዘይት ይሃበና ብድሕሪ ሓደ ነገር ይኮይኑ ልክ ምስከደቶ ጸልያ ሹ እንታይ ኢልዋ በሊ ልማኖኺ ይስማዓኪ ተባሂላ እዘን ክልተ ቻሌንጅ ሰጊራ ሳሙኤል አምጽያቱ ስለዚህ ተባዕታይ ሃበኒ ትዛሃብካ ነው ውሉድ ድማ ንዓኻ ክውፍዮ ስለዚህ ካለ ዓይነት አጀንዳ ክመጽእ ክጅምር ከሎ ኣብ ህይወትና ኩሉ ግዜ እግዚአብሔር ይመስገን ፍትሕ ኣለዎ ከምታ መበለ ሰበይት ኣብ ሉቃስ 18 ተደላን ሕዳሪና ፍትሒ እንታይ ገበረ ሌላቶ ኣውጻለይ ፍትሒ ፕሊስ ኣውጻለይ ድሕሪ ክንደይ ግን ፍትሒ ወጽይ ኩሉ ግዜ ክንሰግር ከለና ነገራት እግዚአብሔር ናይ ፍትሕ ዝኾነ ሩም ኣለዎ God has made room for us አሜን ፋሚን መስብቀዕ እዚ ሰብኣይ ዝን ሕዳሪና ካብኡ ናብ ቢኤር ሸባዕ ደየበይል ናብቲ ኦሪጂናል ፕሌስ ካብኡ ተነቃኒቁ ንጌራር መጽዩ ስለዚህ ፋሚን ኣብቂዑ ናበይ ተመለሰ ይብለካ ናብቲ ቦታ ተመሊሱ ናብቲ ቀንድ ቦታኡ ተመሊሱ ታደስ በለትን ኣብ ኣደላን ሕዳሪና እንታይ ኣትብል ሽዑ በታለይትቲ ኣድማ እግዚአብሔር ተራእዮ ይብል ኣብ ሲጥና ደይኮነ እግዚአብሔር ዝራእየካ ኣብ ኤስቅ ኣይኮነን እግዚአብሔር ዝራእየካ አምላክ ዝራእየሉ ቦታ በዩ ኣብቲ ናይ ረሓቦት ግዜ አሜን ልክ በዚ ነገር ክሰግር ከለኻ ኩሉ ግዜ ተማራይ ክፍተን ከሎ መምርታይ ይድገበር ስቅ ይድብል ናይ ፈተና ግዜ ክመጽእ ክጅምር ከሎ ኩሉ ግዜ መምርታይ ናይ ምግባር ባህር ኣለዎ ስቅ ናይ ምባል ባህር ኣለዎ ልክ ና ቢኤር ሸባዕ ምስ መጸግን እንታይ ገበረ ይብለካ ተጥቅሲ እግዚአብሔር ድማ ተራእዮ ታይልዎ ኣይትፍራሕ አሜን ኣይትፍራሕ አይደላሎም ወይታ ይባረክ በታለይትቲ አድማ እግዚአብሔር ተራእዮ አና አምላክ አቦኻ አብርሃም አነ ምሳኻ እሞ ኣይትፍራሕ ምንት ብርሃን ባሪያ ይለ ክባርከካ ንዘርኻውን ከብዝሖ የበሎ ኣብኡ መሰው ሰሪዑ ካብስም እግዚአብሔር ተማህለለ ድንኳን ካተኸለ ግዛት ይሳቅ ድማ አቡ ዒላ ቋዓቱ ስቂሊ ዝኹዕት ሰብኣይ በቃ አሜን ደው ድብል ሰብኣይ አይኮነን በየዕለቱ በብዝኾዶ ቦታ በብት እግዚአብሔር ዝመደበሉ ቦታ እናኸደ እንታይ ይገብር ምስ እግዚአብሔር ይጓነፍ ጎይታ ይባረክ አሜን አምላክ ይመስገን እግዚአብሔር ካን ይሳቅ ልክ ኣብዝ ቦታ እዚ ምስተዛረቦ ትፍራሕ ኢሉ መሰው ምስተኸለ ናይ በሐቅ ድገረመትን ነገር አቢሜሌክ ድማ ምስ ሓዙት ፈታዊኡን ፊ ኮል ሓረቃ ሰራዊቱን ካብ ጌራር ናብኡ ኸደ ይብል ኣሕዋተይ ንሕና እንዳበረኽና ክንከይድ ከለና ንሕና ነዘን ክልተ ዒላታት ሰጊርና እናወፃና ክንመጽእ ክጅምር ከለና እቲ ዘባጨወልካ ጸላኢኻ ምሳኻ ክዕረቕ ክመጽእ ከመይ ኣትብል ንሳቶም ድማ በሉ እግዚአብሔር ካባይ መሰጊኩምኒ ኢልዎም ጸሊእኩምንስ ካባኻትኩም ከኣሰጊኩምኒ ንምንታይ ዳ መጻእኩም ንበሎም ንሳቶም ድማ እግዚአብሔር ምሳኻ ከም ዘሎ ኣርጊጽና ርኢና ኢና ኢሎም አሜን ኣሕዋተይ እግዚአብሔር ምስ መን ከም ዘሎ ምሳኻ ከም ዘሎ ኣርጊጽና ርኢና ኢና ኢሎም ከምቲ ንሕና ዘይተንከናካ ጽቡቕ ጥራይ ከም ዝገበርናልካ ብሰላም ድማ ኣፋኖናካ ንስኻ ድማ ንዓና ክፉእ ከይትገብረና ንሕና ንስኻን ንሓድሕድና ንመሓሓል ምሳኻ ኺዳ ንእቶበሉ ኣምላኽ መስከን ኣጸቢቕካ ንድሕዳ ኣኩዒትካ ምቑዓትካ ተዚያ ቋሪጽካ ጸላኢኻ ምሳኻ መጽኡ እንታይ ይገብር ዴሊ ይገብር ኣይንኽእለካኒ ኢና ይብሉኻ እዚ ኣሲ ኢድ ኣምላኽ ኢሎም ክሳዕ ተወሰነ ግዜ ምስ ሙሴ ኸይዶም እዮም ኣብ ተወሰነ ቦታ ግን እዚኣ እንታይ ኢድ እግዚአብሔር ካብዚኣ ንላዕሊ ኣይንኽእልን ኢና እዚ ካብ ህይወት ኢሳቅ ንመሃሮ ደዋ ይብልኒ ተደፊኒ ለይሉ ኮደብ ኣይብልኒ ኣይጭበርበርኒ ኣብዙኮ ኣብዚ
بزلنا يجزي مالتي نيشتي نجار تدفي خاكوي كل سبزج بربر حدا قداي مس حدا قربيتو سي بتعمي باسي عمتات كابت جزاو تخبز موصوت حيزوم سي عمتات مولوس باسي امنيرو دحريو اتقداماي ميتو مالتي اتخالا اي مسموته علالي انفاكت حقي يكون زعللوني ذكروا دلو كم كساكي توسدو كقبروا ويلهم داخدون كلو سي لك عبت تقا منات كلتيهم كاني زمدنا لهم سلاذ ابز سيم عدي يم دقبر دلو مالتي حيزوم خيدا عبت تقا مقابر سي جو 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 ابيلو انتي كبل تسي يبلو ابطقو سايتقبرني ناي سب ነገር መወዳእታ ይብሉ ክልተ ኸማንሲ ድሕርዳ ሜትካስ ሜትካኻ ስለዚህ ኩሉ ግዜ ተስጋው ነገራትና እና በለኽ መጽክ ጅምር ከሎ ናይ እግዚአብሔር ነገር ካብ ህይወትና ያዕቤልና አምላኽ ይመስገን አሜን ስለዚህ ብድሕሪኡ ድበሎ ድማ ንሱኽ አምሳሕ ገበረሎም ይብል አመወዳእታ ጸላእትኻ ምሳኻ መጽዮም ቶም ትማሊ ዝደፈኑልካ ምሳኻ መጽዮም ክራኸቡ ዳግም ምሳኻ ሰላም ክገብሩ ክሓስቡ ክመጹኻ ከለውሲ እንታይ ዓይነት ሪስፖንድ ኣለካ زخ أكل زخونة فلتة يلينا تمال زدفن كان لينها تمال أم جمريا كم زي أزجبر كان نيخا سلزي بزي أجر كاتوت سايكون الزبال إذا سبا أيزي مسح جبر اللهم يبل بتصبق لبيك نقبل حواتنا يكبر النامين أملا روم كده هبكا زي أبير سلزي سبا أيزي مسح جيرو بسلام أفانو ومياتبل سلزي متان كسلت أنا متان كان عنا نتنا يتصبح زمت زول هيوتنا متان كتصبق لنا انتينا خنقبر زلنا حنت نجار يسادما نتوم تمالي أم السجار ناتكا أم عبايناتكا أم موتاناتكا زأبا يوخا زت تاخون بو everything مالج نزيهم كأسلام كتجبر قال جزء أبير لهم يمرنا له أمين قويتاي بارك سلزي يساق دما مسح جبر اللهم مسبلة نسو دما نعوش بعيلو تعلو بسلاسن سلستن سلزي سمت ختمة كسعلومي بئر شبعيهم سلا أبلع اللي جندرس عقوان صباحيت نجو تنسيهم دما نحد حدهم تمحلو يساق كأفانهم كابو دما بسلام كودم سلا كونا أبتا مع التتيا جزوات يساق مسيهم بزعبات زغوات وعيلا ما يرخيبنا له إلهم نجروا ويب يسي كسي أبير مودة تخبك خلو نبتنس سخا تعيمك هديك تنبرو اللبوتا كن كسي أبير كوز ذاك خلو إحنا هنجبروز قبأنا نتاي بسلام أبكر ميكن مالالس نتناي تمال نجر قديفنا أبكر مجزي أبير تاي مقبر من مللاس بسلام كن مالالس نتجونت نتسيتنا نتيتلي نتخالق كل سعيرنا قدنا نخنت أبق لو ما عندك زي أبير بقالو يبارخنا له كويتا يبارخكم كنت لينا حفيلنا نزي سمعني زلنا وانا وزخون قالن ملأختن كانت تكبرو زي أبير يمسكن كويتا يدقفنا أبسيتنا دو أيتبل أبيسق دو أيتبل حوي حفتي لومي زلنا يجزي نيمت ساعات جزي أملاخ مسكن آمين سلزل لبنا خبكو فحلنا تنتيجو سجانا دما بتوري ما يتحسبو ملو بتردنا يؤمنت بقون علبينا بأملاخ نقرب يدبل كويتا يبارك God has made room for us زي أبير تهلو room اللو كابسيتنا كاب إسق أملاخ مسكن وتأي زي أبير God has made room for us زي أبير تهلو كل جزء بوتالو ونعخي بوتالو ونعخا هللويا بوتالو ونعخا بوتالو ونعخي أمين دو أي تبل لو ملقتين السيو كم زو خويني إلكا دو أي تبل كأتصل قعزوخا ياقوب أبسلاسان حموشتن زفترة نحد أرينا حدا نجار يخوين بكل نجار حليفو ياقوب حدا نجار جنيلو نابتا أنا خاب كد محوخا كتهدم كلخا التجلس كلكا أجزاء بهيرسي نعاك تسوى اللي خامس بولس زلوا خلو يلو كابن دا لابان حيزو موزموت خلو تاي قبوريبل عبدوا حبو نعو حبي يدما نبي كديبل يا نبيتي الكده أمين كل جزء لايف challenge اللو جن don't be discouraged أمين دو أين بل زي ملختي عن تويون مجمريا أمتياتوني را سنو دسيلني بقدمي خان بدحري خان وكان جرات انت خبده زي أبيري مسكن أمين كنا تاتنا كيري كم زيلو دو زبل نجار يلن we will be back again أمين نحبرينا دقيم سلازي كم زو خوينو يلنا دو أين بل لما ملختي يسيو دو أي تبلي دو أي تبل عقيتاي نابكونات كيدو نتزعق يوم انت خسمر يلو بناي من نبابرو نجر اي طلالفن يلو اتي زقالس دما كم تحقو غيرو انت زي تقالسس اخليل عوت ايركبن يلو رحبوت هلو امين حواتي رحبوت هلو نزقال دليفر نخي نقبره خمان تقاوي منا جن እግዚአብሔር ይመስገን رحبوت هلو دو اي بالكون من امين دو أين بلني نام نجارات
هاللويا ናይ እግዚአብሔር መንፈስ ንባረኸካ ኣለና ኣነ ይኹን ሕዋተይ ደው ስለ ዘይበልና ኣብ ነገራት እግዚአብሔር ኣቦ ሰባት ደው ክብሉ ከለው ንሕና ግን ደው ኣይበልናን እቲ ምእንቲ ትጽቡቕ ፈቃዱ ክብል ኣባኻትኩም ድሌትን ግብርን ዝገብር እግዚአብሔር እዩ ተባሂልና ኣሎ መጻኢ ኻርእ ሓወይ መጻኢ ኽርእ ሓፍተይ ነገራት ክትሓርሶም ከለኻ ፔይን ኣለዎ ብድሕሪኡ ግን ሕርሳት ርስዕ ኢልዋ ነታ ሰበይቲ እቲ ናይ ደገ ሰብና እኳ እንተበስበሰ እቲ ናይ ውሽጢ ሰብና ግና ኣብ ፀጽባሕ ይሕደስ እሞ ስለዚ ድማ ኣይንሕለልን ኢና ሃሌሉያ መላራቦታ ላቫጃና ማጋዲያና ማሶ ረሓቦት ዝገበረልና እግዚአብሔር ስሙ ይባረኽ ንስኻ ምሳይ ተዘይትነብርወ ሃሌሉያ ስኻ ምሳይ ስለ ዘለኻ እዩ ጎይታ ስኻ ምስ ሕዋተይ ስለ ዘለኻ ኢኻ ጎይታ ተመስገን ብማንም ዘይቅደም እንትናይ ግዜ ጎይታ ሓልዮተይ ንዕኦህ ይበ يتباب مسكانا كما يكم زقبرو انت زي فلت كوكا نخال النتو كتبايقينا يغلي يونسو كما يكم زقبرو هايجن غلوني كله بيديو زلو يغلي يونسو كما يكم زقبرو هايجن غلوني كله بيديو زلو كله بيدو يزلو كله بيدو يزلو كله بيدو يزلو انت يسأنو كله بيدو يزلو كله بيدو يزلو كله بيدو يزلو انت يسأل يغلي يونسو كما يكم زقبرو عايجن غلوني كله بيدو يزلو كله بيدو يزلو نعوناي نتنسى إلوم نابتقب قد محوي كخيد كلخو كهدم كلخو تقلص لي أملاخ دما مسوي كجبر يلو أبي ودنا متنسى يخون آمين بقال نجر تقودينا أنت دال لنا متنسى يخون لنا لومي إذا قال زك زيابي ربو فوسي يخون من نقافي يخون قويتا نتوم بسفلا لي كورنا عتعلم كونكم بلايف تكتاتلو نازل لكم حوات دما نزل بروخ زخونا أملاخ نزل قدوس زخونا زيابير زي فلتكمو نتقد مخلتش عمت زقبرو ناي مدحان سرحو زي تقبلكم وحوات تدال لكم دما مساي الصلوة زخص ليكم زيابير يمسكن من تحتياتين من تأبسين دمكا زفسسكا نتقد مخلتش عمت زفت أمكايو سرح مدحان قبولي كنبلينا أملاخي مسكن كلنا خكاب زلنا يحف مونبل أملاخي مسكن أتوم نزو وانجيل زي نزنا يجزيابير عيو مدحان زي تردأنا حجقن بريه اللي يالو زبلنا كلنا أملاخ مسكن كمنا يقل مدحان يخوم كتقبلوه لو ما أنتي إنفايت قبلكم الله نزم مدحانكم فتيمو أبي ما أنا أملاخ تقميتو دولو قويتنا مدحنا يسوس كريستوس دد حري كم زيلكم كتسليهم وقزي أبير أمسكنك اللخو
ስለዝገበር ካለይ ምሕረት ተመስገን ኣበሳይ ይናዘዝ ኣለኹ ንሓጢያተይ ኩሉ ይቕረበል ነቲ ንሓጢያተይ ክብል ኣብ መስቀል ቀራንዮ ደሙ ዘፍሰሰ ዝተቐብረ ከምኡ ድማ ብሳልሰይቲ መዓልቲ ዝተንስአ ሕጂ እውን ኣብ የማን ኣምላኽ ዘሎ ክርስቶስ ኢየሱስ ይቕበሎ ኣለኹ ከም ናይ ግሊ መድሓኒየ ገይረ እቕበሎ ኣለኹ ቀሪ ዘመነይ ኩሉ ንዕኡ መታን ክኸውን ንስመይ ድማ ኣብ መዝገብ ህይወትካ ክጽሕፎ እጽሊ ኣለኹ ሓጢያተይ ኩሉ ይቕረ በለለይ ብደምካ ሕጸበኒ ዳግም ውሉድ ክኸውን ተቐበለኒ ውሉድ ጌርካ ስለ ተቐበልካኒ የመስክነካ ኣለኹ ብኢየሱስ ስም ኣሜን ሃሌሉያ ጎይታ ስምካ ይባረኽ ስለዚ መዓልቲ ተመስገን ስለ ደገ ቃልካ ተመስገን ካብቲ ክፉእ ኩሉ ሓልወና ተሪፍ ደሎ ኩሉ ግዜና ንዓኻ ነረክብ ብጎይታ ብኢየሱስ ስም ኣሜን